ሻድሻይ ወራር ዝተውፀአን ዝነበርካ ቃላት ኣለዋ። ንኣብነት ኣብ ሽዕኡ እቲ ወራር እናተኻየደ ኣብ ዓንበርበብ ሰሚናር ኣብ ዝገበርካሉ ተሳታፊት ነይረ። እንታይ ኢኻ ኢልካ፣ እዚ ሻድሻይ ወራር ከምቶም ዝሓለፉ ወራራት ክሓልፍ እዩ። ስለዚ ንሶም ስርሖም ይግበሩ፣ ንሕና ከዓ ስራሕና ጥራሕ ኣይንረስዕ ነይራ። ካልእ ድሕሪ ምድምሳስ ሰናደው ናጽነት ኣብ ደረት ትርኢት ቀሪባ፣ ናይ ሒደት ኣዋርሕ ተሪፉ ተባሂሉ፣ እቲ ክንበጽሖ ንደልዮ ሸቶ ክንወቕዖ ኢና እዩ ዘስምዕ ኣብ ኢንተርቪው ድዩ ኣብ መደረኻ። ኣብዚ ግዜ እዚ ኸ እዚ ስምዒታት እዚ፣ እዚ ቃላት እዚ ኣብ ቦትኡ ኣሎ ዶ? እዚ ውሕስነት መግቢ ንምርግጋጽ እንገብሮ ዘለና ኣበየናይ መድረኽ ኣሎ ኢልካ ትሓስብ? ኣነ ብተመክሮ ክሪኦ ከለኹ ዝኾነ ሰብ ክገብሮ ዝኽእል እዩ። ኣናብባኻን ናይ ኣእምሮኻ ኩነትን ኣብቲ ቅኑዕ ወይ ጥዑይ ደረጃ እንተልዩ ማለት እዩ። ንምንታይ እዩ? ራእያዊ ዝበሃል ነገር ብዙሕ ኣነ ስታይ ኣይገብርን። ራእይ ሓቂ ኣሎ፣ ግን ራእይ ክትሪኦ ክትክእል ኣለካ። ኣብ ቅድሜኻ እተገተረ ስእሊ ኣይኮነን። ኣድማስ ኣብ ቅድሜኻ ሕንጻጽ ኣለዎ ኣይኮነን ዘሎ እቲ ሕቶ። ኩሉ ሰብ ሃንቀውታ ኣለዎ። ነፍሲ ወከፍ ሰብ ኣብ ህይወቱ ክገብሮ ደልየ ወይ ክበጽሖ ደልየ ዝብል ነገር ኣብ ኣእምሮኡ ኣሎ ዝረኣዮ። ገዛ ክገብር ደሊ፣ ከምዚ ክገብር ደሊ፣ ከምቲ ክገብር ደሊ። ራእይ እኮ ንሱ እዩ ናይቲ ሰብ ኣብ መወዳእትኡ። ናብኡ ክበጽሕ ይሰርሕ። እቲ ገለ ኮፍ ኢሉ ኣብ መደቀሲኡ ጥራይ ዝሓልሞ ኣሎ። ከይሰርሐ ክበጽሖ ዝደሊ እውን ኣይሰኣንን ይኸውን። ግን ዝኾነ ሰብ ናይ ህይወቱ ሸቶታት ኣለዎ። ናብኦም ክበጽሕ ከኣ ይሰርሕ። መስዋእቲ ይኸፍል፣ የዋህልል። ኣብ ክንዲ ቁርስን ምሳሕን ድራርን ቁርሲ ጥራይ ወሲዱ ይውዕል። ኣብ ክንዲ 2 ሰዓት ጥራይ ምስራሕ 15 ሰዓት ትሰርሕ። ሓደ ስራሕ ወዲኡ ካልእ ተወሳኺ ስራሕ ይወስድ። ኩሎም እዚኦም ተደማሚሮም እንታይ እዩ ከምኡ ዝገብር እቲ ሰብ እንተተባህለ፣ ክበጽሖ ዝደሊ ነገር ኣለዎ። ናብኡ ክበጽሕ ከኣ ዝኸፍሎ መስዋእቲ ኣሎ፣ ዝሰርሖ ስራሕ ኣለዎ፣ ዝድርቦ ግዜ ኣለዎ። ብዙሕ ብዙሕ ነገራት ኣብ ግምት ኣእትያ። ከም ህዝብን ከም ሃገርን ክረአ እንከሎ ካብኡ ዝተፈልየ እዩ ኣይብልን። ኣነ ሕጂ ናይ ዘለናዮ ኩነታት ወሲድና፣ እኽሊ ኣፍሪና ርእስና ክኢልና ዘይኮነ ኣነ ኣፍሪና ሲ ንኻልእ እውን ክንህብ ኢና። ኣፍሪና ክንበልዕ ኢና ዘይኮነ፣ ብምሉኡ ስፍሓት ናይ መሬትና ዘሎ ጸጋታት፣ ናይ ሰብና ዓቕሚ፣ ብዙሕ ብዙሕ ነገራት ኣብ ግምት ኣእቲኻ እንተሰሪሕና፣ ካብዛ ጥሜት ጥራይ ዘዐንግለና ነገር ክንገብር ኢና ዘይኮነስ፣ ኪንኡ እውን ክንከይድ ኢና። ሕጂ ኣይኮነን፣ ጽባሕ ግን ኣይኮነን። ሰሪሐ፣ ኣብ ክንዲ 8 ሰዓት ሰሪሐ፣ 18 ሰዓት ሰሪሐ፣ ኣብ ክንዲ ዘርየን ኣባኺነን ኣዋህሊለን ቆጢበን፣ ኣብ ክንዲ በበይነይ ፋሕፋሕ ዝበለ ስራሕ ጥምር ኢለ ናይ ሓድሕደይ ስራሕ ተደማሚሩ ዝያዳ ውጽኢት ከም ዝህብ ክገብር እንድሕር ክኢለስ ክሓልፎ ይኽእል እየ። ማይ ኣብዛ ዓዲ ኣነ ማይ ጸገም ክህሉ ይኽእል እዩ ድሕሪ ክንድዚ ዓመታት ዝብል ኣብ ኣእምሮይ ኣይረኣየንን እዩ። እዚ ሎሚ ንዛረበሉ ዘለና ሽግር ነይሩ ቀደሙ ከም ዝበሃል ነይሩ ኢልካ ከም ዝዝረበሉ ጌርካ ክትርእዮ ክትክእል ኣለካ። እዚ ስእሊ እዚ ክውንነታዊ ኣይኮነን፣ ክመጽእ ኣይኽእልን እዩ፣ ትም ኢልካ ኢኻ ትሓልም ዘለኻ ክትብል ኣይትኽእልን። ዝሰርሐ ዝኾነ ነገር ክረክብ ይኽእል እዩ። ዝሰርሐ ኣብታ ዝደልያ ክበጽሕ ይኽእል እዩ። ዘይክውንነታዊ ነገር እንድሕሪ ኣብ ኣእምርኡ መጺእዎ፣ ጠብላሕ ምስ በሎ ክሰርሕ ምስ ጀመረ ኣብቲ ስራሕ እናተመኮረ ንረኣይኡ እውን ከመዓራሪ ይኽእል እዩ። ኣብ መወዳእታ ግን ዝርእዮ ነገር ኣለዎ ነፍሲ ወከፍ ሰብ። ሓደ ህዝቢ፣ ሓደ ሃገር ከኣ ዝርእዮ ነገር ኣለዎ። ናይ ብሓቂ በቲ ቅኑዕ መኣዝን ኣብ ቅኑዕ ኣከያይዳ እንድሕር ሰሪሑ ናይ ግዜ ምቕልጣፍን ምድንጓይን እዩ እምበር እቲ ክብጻሕ ዝድለ ሸቶ ኣይብጻሕን እዩ ማለት። ኣብዚ ሕጂ ኣነ ዝርእዮ ቀደም ንኹናት ክንሓልፎ ኢና፣ ረጊጽናዮ ክንከይድ ኢና፣ ሻድሻይ ወራር መጺኡ ክኸይድ እዩ ከም ኣመሉ፣ ካልእ መጺኡ እውን ክኸይድ እዩ። ስራሕና ጥራይ ንስራሕ። እንድሕር ሰሪሕና ንሕና ነቲ ንደልዮስ ክንረክብ ንኽእል ኢና። ኣብ ዝኾነ ኩነት ዝሰርሕ ሕጊ እዩ። ከምቲ ፈለማ ዝበልክዎ ግን ድልየትካን ናይ ኣእምሮኻ ኩነትን ዝውስኖ እዩ። ኣብ መወዳእታ ቅልጽም ክህልወካ ይኽእል፣ ከይህልወካ ይኽእል፣ ጸጋታት ክህልወካ ይኽእል፣ ከይህልወካ ይኽእል ንግዚኡ። ድልየትካን ናይ ኣእምሮኻ ኩነትን ግን ናብ ሓደ መኣዝን ድሕር ቀኒዑ ኣሎ፣ ጸጋ ከተምጽኦ ትኽእል ኢኻ። እቲ ዘይረኸብካዮ ነገር እውን ረኺብካ ክትገብር ትኽእል። ሕጂ እቲ ናይ ኩሉ ወሳኒ ረቋሒ ሰብን ኣእምሮኡን ቅሩብነቱን ጥራይ እየ ዝብል ኣነ። ኣነ ብወገነይ ኣብዚአን ኣጠቓሊለ ኣለኹ። ብኣጋጣሚ በዓል ናጽነት እንፍንዎ ፍሉይ መደብ እንዲ ክኸውን ንህዝቢ።